سلام تعنا بلي دكتور جبرانس جبر كروساسي دكتور جيجي ساقوايو راديو ليجستي تعنا يا بلي تعنا لعل كل إمو إزمالختي كاب حكمنا سرجي دياغنوستيك إيميجينج آجل جلوتيو سرجي إز أوان بزتلو مسارحتات حكمنا تحجزو كلهم عينتات ناي ألترا ساوند آجل جلوت كلهم عينتات ناي دوبلر ألترا ساوند آجل جلوت بعزيو زمناوي جزيف ديجيتال إكس راي ماشين تحجزنا كلهم جلجالوتات سرو إكس راي ويبون راجي كابش كنار إسخصاب صفر إجرين كمون بإكس راين مدحاني تيبكان بسبيشاليست حكيم زوهابو فولي جلجالوتات مرمرا مخانت ويمزنقعت السين مرمرا حمام قرور حراجين كشعن نهز أناتن عبيت مرمرا عبي معنطام مرمرا كليت بتغكل مسرحنن زي مسرحنن مرمرا نهز أناتن عبيتن حنيان تبوشنتن بفلاي دما حزي زمننا عالمنا زوصحتو ناي نصار حمام تكنولوجي حابرنا نمسقوام كاب جرر نصا حمامات من نصار ملو بملو 3D 4D سرحن جزيف ماشينن اتاتاتينا بتمويا لمد زلوم سبيشاليست حقايم زت امامن جلجالوت انهابنا نركب توسخي ناي سي تي سكانن MRI من مخارم بنصر من بابن جلجالوت نهب 3G ناي سرح ساعات كاونو بهو 3 ساعات كسابنا يمشات 3 ساعات كنتات عنهم بنصر مفلات حكمنا سرجي يخون من رجوم أدراشانا قبل علواي بري عيد الريفرال هوسبيتال نام مسمر عدشم دحنز وسد من قدي 300 مترو ورديلنا نركب نزبلت حبريتا بوقصر سلكي بادو سلستر بعن كلتن 4 9 4 سلستن دويل كامحتاتي كال سرجي نتصريت حكمنا قدميان هب نسرجي دياغنوستيك إيميجينج سبونسرنا أمسكينا كرات تملكتنا سلام كميت سنحو تصاعد بيزنس أربالكم ليديا ماركوسي بمغتصال دما نبدا داويت مايكرو فاينانس ملكات خطاتينا هنملس ددبيت مايكرو فاينانس بدرجة هاجر اتفلامن زعبين تكال قحن عقارن كوينوم مناسي دقانستيوم حرستوت نقادون كالوتن أبا من نوابرهم رؤي لو تكمتو بمدايك قرب فاينانس عند حقوق حزب تقراي كوينون ناقل قلزمت عبي تكاليوم سالا تكال لقحن عقارن ددبيت مايكرو فاينانس سقاتي توقيد تكالنا زتفلاليو عينتات لقحدمان عاماويلو عداليو أبا مسرح يركب قوف نقوف قاسقاسي قلقالت فاينانس ددويت مايكرو فاينانس ومن محزا جيزي اوزت ألبا السرار حان مختالن عب كللنا فولين بحتاون نايتن قاسقاسي قلقالت فاينانس زهب قوف نقوف قوف نقوف قوف نقوف قوف نقوف قوف نقوف تنقاسقاسي قلقالت فاينانس بمتقام عب استفلاليو قلقالت سرح جزيخان جنزوخان زت أمامن ددويت مايكرو فاينانس مالتون شغط أشغط فارماسي سوبر ماركتن كالوت عينتات سرحتن نزتوافرا وقنات معالتاوي شيطاتهم أبناي ددبيت تنقاسقاس بمعقار كابخنتن قحلتن يناقفو أدراشانا بادو تشعاتا 14 بادو حدا 19 76 ويدما ببادو تشعاتا 14 سوسان حدا بادو 53 يلوم يدولو بفتنة نابزلولو ددبيت سرت بروح متاي زرزرنا بزحزنيو زينا بيزنس كنسقركم مهزاينت سراح بمقلبات لعلقده زلو اندسترس نصباق نمطنخار علمو زفقدو دغاف كم زغبر كوليج بوليتكنيك شره غليصو ات كوليج نزغلصب تختما زركم اخل مسلطن سنصباق تيش بستفلالي مويا سنصباق نزسلطنن 120 دقه انستيو اب زمر اولوان كوينو سلطنت بسلطن اوميا فطرت سراح بمخان عرسن مخال كم زصعرا حبيرن نصبصاب كيدان مارام برهانه فيلمون دستا أب كتما شرندا سلاسة كاب زتايش لعلى إسراء عمتها زغطر مأخل مسلطاني سنة صبغاتو إيش بسالسان كلتن زر بزتفلاليو مياتات سنة صبغا نزا سلطانن 120 دقا انستيو مرعلم اتن دقا انستيو فتر تسرح كخونا بزخلالو أقباب كلس حسابن تكبارن زتسنة سلطانا كم زتوهبن زحاشة كلتن فلتتن ونينن كم زوطان مسراتي تناكايد إسراح اتماخل ويزور حيلن تولده
ገሊፀን لمعنت تمرقت تمهارنا بزحن 120 تمهارين زوسدو كورسي بنايس نصباقه بيتي سراحيو سلازي اتي ባህላውን ዘመናውን ዝኾነ ስራሕ ብቲኦርን ብተግባርን ዝተማሃረኦ لمعنتي تمرقنا الله مالتي سلازي اتي ዝተማሃረኦ ድማ ወፂን ጽባሕ ንግሆ ተግባር ገይረን ኣብ ስራሕ ክሳተፋሉ ዕዳጋ ከረኽባሉ ናይ ምኽርን ናይ ትምርትን ሂብናየንና ርከብ ማለትዩ ስለዚ ጽባሕ ንግሆ ወፂን ድማ ኣብ ዝሓሸ ደረጃ ብዘመናዊ መልክዕ ክሰርሓሉ ኢና ንጽበ ማለትዩ እቲ ማእኸል ኣሰልጢኑን ንዘመረቕን ደቂ ኣንስትዮ ምትእስሳር ስራሕ እንዳገበረ ከም ዝመፀ ሕጂውን ኣጠናኺረን ከም ዝቕፅላሉን ዝሓበራ ወይዘሮ ሒለን እቲ ማእኸል ዓቕምታቱ ብምውዳድ ናብ ኮሌጅ ዝዓበየሉ ባይታ ንምፍጣር ይስራሕ ምህላው እውን ኣረድየን ካብ ሄለን ቢቲ ሳሎን ዝተማሃራ ተማሃሮ ያው ቅድሚ ሕጂውን እንዳማህርና እንዳሰልጠና እንዳመረቕና ዕዳጋ ምትእስሳር ኢና ንገብረለን ነርና ሕጂ ኸኣ ከምኡ ንቐፅል ኢና ንቐፃሉውን ዝሓሸ ነገር ኣብ ጎነኔ ንሕግዝ ማለት እዩ ዕዳጋ እንዳነጠፍና ዕዳጋ እንዳረኸብና ንዕአን እንዳፍሰስና ትምህርትና ዝሓሸ ነገር ኢና ክነምህር ኢልና ንሓስብ ኣብቲ እዋን ዝተረኸቡ ምክትል ዲን ኮሌጅ ፖሊቴክኒክ ሽረ እንዳስላሰ መምህር ተኽላይ ካሕሳይ እቲ ማእኸል ምስ ዝተፈላለዩ መንግስታዊ ትካላት ብምትሕብባር ኢንዱስትሪ ስነ ጽባቐን ንምጥንኻር ዕዳጋ ዝመርሖ ሞያታት ንምትእትታው ዝገብሮ ዘሎ ጻዕሪ ዝናኣድ ምዃኑ እውን ሓቢሮም ውሽጥ ጀሚሩ ክሳብ ደረጃ ዝበፅሕዎ ዘሎ ደረጃ ኩልና ከም ንፈልጦ ኣብ ዝለዓለ ደረጃ በፅሕሎ ማለት እዩ እዚ መሰልጠን ትካል መንግስታዊ መንግስታውን መንግስቲ ክፈሎ ዘይኽእልን ከምኡ እንደገና ድማ ናይ ኢንዱስትሪ ክዓቢ ዝለዓለ እጃም ስለ ዘለዎ ንሳውን ሓደ ናይ ትካላት ናይ ኢንዱስትሪ ናይ ቀጻሊ ራእይ ሒዛ ናይ ሕብረተሰብ ድሌትን ፀገማትን ንምፍታሕ ከምኡውን ዕዳጋ ማእኸል ዝገበረ ወይ ድማ ዕዳጋ ዝጠልቦ ሞያ መሰረት ብምግባር ስልጠና ብምሃብ ንመበል 32 ጊዜ ከምኡውን መበል 18 ጊዜ ዘመረቀት እንትኸውን አንጋፋ ትካል በመሆኑ ሓደ ጊዜ ሞራል ክትውለይ መሰልጠንቲ ሰልጠንቲ በተምሃሮኦም ሞያ መሃዝቲ ስራሕ በመኾኖም ዓርሰን ምኽኣል ንኻሎት መርአያን ምዃን ክጽራ ይግባእ ዝበሉ መምህር ተኽላይ ኮሌጆም መሃዛይነት ስራሕ ኣብ ምጉልባት ልዑል ግደ ዘለዎ ኢንዱስትሪ ስነ ጽባቐ ንምጥንኻር ዓቕሚ ዝፈቐዶ ድጋፍ ከም ዝገብሩ እውን ተዛሪቦም ብሰለስተ ነገራት ኣብቂዑ ኣሰልጢኑን የውፅእ ማለት እዩ ብኽእለት ብፍልጠት ኣብቂዓ ናብ ስራሕ ምስምራው ማለት እዩ ኣብ ዘመን ተመረቕቲ ተምሃሮ ሞያ ረሳሒ ንጹህ ገንዘብ ገንዘብ ትፈሊጥና ንኸባቢኻን ንሃገርካን ክልውጥ ዝኽእል ሞያ ተሰልጠን ምዃኑ በዚ እግረ መንገደይ መልእኽቲ ከመሓላልፍ ይደሊ ማለት እዩ ተመረቕቲ ተምሃሮ ወይ ምዕጥያት ተምሃሮ ሒዝክንኦ ዘለኹም ሞያ ብዝግባእ ተረዲኹም ጨቢጥኩም ሒዝኩም ኣብ ከባቢኩም ስራሕ ብምኽፋት ከማኹም መሰሉ ስራሕ ዘይብሎም ወገናት ስራሕ ብምፍጣር ዝለዓለ እጃም ከም ትዋፅኡ በዚ እግረ መንገደይ መልእኽቲ ተሓልፍ ይደሊ ማለት እዩ ተወካሊ ኤጀንሲ ምርጋጽ ብቕዓት ዘዋስ ሰሜናዊ ምዕራብ ትግራይ ኣይተጸጋይ ህንጻ በወገኖም ተመረቕቲ ተምሃሮ ሞያ ኣብ ተግባር ከውዕሉን ዓቕመን ንምዕባይ ኣበርቲዐን ክሰርሓን ከም ዝግባእ ኣገንዚቦም ኣብ ሊስትሮ ጀሚራ ክሳብ ወናኒ ትካል ክሳብ ዝበፅሐት ናታ ዓብዪ ፃዕሪ ስለ ተሓወሰ እዩ ማለት ስለዚ ስልጠና እዚ መወገስ እምበር ናይ መጨረሻ ዓላማኹም ማለት ኣይኮነን ናይ መጨረሻ ዓላማኹም ዝኸውን እዚ ስልጠና እዚ ኣብ ተግባር ኣሽሪፍኩም ጽባሕ ንግሆ ንዓድኹምን ንዓኻትኩምን ንቤተሰብን ዝጠቅም ስራሕ ኣብ ዝሰርሕሉ እዋን እዩና እንኳዕ ደስ በለኩም ቀጻሊ ህይወትኩም ጽቡቕኩም ነይምና ኣብቲ እዋን ርእይቶአን ዝሃባና ተመረቕቲ ብግዲአን ኣብቲ ማእኸል ኣብ ዝጸንሐሉ እዋን ዝሓሸ ዓቕሚ ከም ዝወነና ብምሕባር ብዝሰልጠንኦ ሞያ መሃዝቲ ስራሕ ብምዃን ዓርሰን ንምኽኣል ከም ዝፅዕራ ገሊፀን ያው ስልጠና ብጣዕሚ ደስ በሃሊ ምንም ዓይነት ሞያ ይነበረኒ ያው ምስኣትኹ ግን ብዙሕ ነገር ተማሂረ ባይዞ ካብዚ ንላዕሊ ክኸውን የልደሊ በዚ ሞያ እዚ ድማ ክሰርሕ ዝግጅት እየ ብጣዕሚ ዝፈትዎ ዝዓለት እዚኣ ብዝትምራይ ድማ ብጣዕሚ ደስ ይልኒ ብጽቡቕ ደረጃ እየ ሰልጢነ ዝርከብ እና ካብዚ ወፅየ ናይ ባዕለይ ከፊተ ብትኽክል ብሞያይ ክጥቀመሉ በዓልቲ ሙሉእ ተስፋዬ ክጥቀመሉ እውን እየ ቤት ጽሕፈት መምሕዳር መጓዓዝያ ከተማ መቐለ ብምኽንያት ኣጋጢሙ ዘሎ ሕጽረት ነዳዲ ካብ 30 ክሳብ 50 ሚታዊ ወሰኽ ታሪፍ ታክሲ ከም ዝገበረ ኣፍሊጡ እቲ ዝወጽእ ሓድሽ ታሪፍ ግልጋሎት መጓዓዝያ ታክሲ ካብ 26 ለካቲት 2018 ዓ.ም ጀሚሩ ተግባራዊ ከም ዝኸውን ዝገለጸት ቤት ጽሕፈት ማሕበራት ታክሲ እውን ቅድም ክብል ዝነበሩ ክፍተታት ብምእራም ንኣባላቶም ብእዋኑ ብምፍላጥን ኣብ ሕድሕድ ታክሲ ብምልጣፍን ተግባራዊ ክገብሩ ጸዊዑ ካብቲ ዝወጽእ ሓድሽ ግዝያዊ ታሪፍ ወጻኢ ካብ ዝተፈቐደሉ ናቁጣን ካብቲ ዝተዋህበ መስመር ወጻእን ታፔላ ዘይገበረ ታክስን ጥብቕ ዝበለ ሕጋዊ ስጉምቲ ከም ዝውሰድ እውን ገሊጹ ብተመሳሳሊ ዜና ቢሮ መራኸብን መጓዓዝያን ግዝያዊ ተመን ታሪፍ ግልጋሎት መጓዓዝያ ህዝቢ ከም ዝገበረ ኣፍሊጦሎ እቲ ወሰኽ ዋጋ ታሪፍ
ብምክንያት ኣጋጢሙ ዘሎ ሕጽረት ነዳዲ ካብን ናብን ኣብ ዝንቀሳቐስ ሕብረተሰብ ዘጋጥም ዘሎ መንግልታዕን ምቁርራጽን ጉዕዞን ምፍታሕ ምዃኑ ኣቐሚጡ ከም ክልል ሓደ ዓይነት ኣሰራርሓ ንክህሉ እቲ ኣብ ተግባር ዝነበረ 70 ሚእታዊ ወሰኽ ታሪፍ ተገዲፉ ኣብ ዝነበረ ታሪፍ 100 ሚእታዊ ተወሲኹ ህዝቢ ምዕሩይ ግልጋሎት ክረክብን ናብ ሲስተም ቴክኖሎጂ ኢቲኬቲንግ ኣትዩ ካብ 26 ደካቲት 2018 ዓ.ም ጀሚሩ ኣብ ኩለን መናሃርያ ትግራይ ተግባራዊ ከም ዝኸውንን ኣፍሊጡ ምምሕዳር ከተማ ሓውዜን ብልዕሊ 10 ሚልዮን ብር ን95 ወገናት ኣብ ዝተፈላለዩ ዓውድታት ስራሕ ዕድል ስራሕ ከም ዝፈጠረ ኣፍሊጡ እቶም ዕድል ስራሕ ዝተፈጠረሎም መናእሰይ ኣብ ምሻጥን ምግጣምን ሶላር ኣብ ምፍራይ ፈሳስ ሳሙና ኣብ ስፌት ክዳን ኮይኑ ኣብ 12 ዝተወደቡ መናእሰይ ዝተዋሃበ ምዃኑ ተገሊጹ እቲ ዕድል ስራሕ ካቶሊካዊት ቤተክርስትያን ሃገረ ስብከት ዓዲግራት ምስ ዩኒሴፍ ብምትሕብባር ብዝተገበረ ሓገዝ ተፈጠረ ዕድል ከም ዝኾነ ድማ ይተሓቢሩ ኣተሓባባሪ ከይዲ ስራሕ ደቀቕትን ኣናእሽትን ማኑፋክቸሪንግ ከተማ ሓውዜን ኣይተፍስሓ ሃይለ ማርያም እቲ ዕድል ኣብ 12 ወዳበ ዝተወደቡ 87 ደቂ ኣንስትዮ ዝርከብኦም 95 መናእሰይ ብብር 19.9 ሚልዮን ስራሕ ዕድል ከም ዝተፈጠረን ንዞም መናእሰይ ስሩዕ ስልጠና ከም ዝተዋሃቦምን ገሊጾም ካብዚ ተወሳኺ ኣብ ውልቀ ኢንተርፕራይዝ ንዘለዉ 23 ነጋዶ ንነብሲ ወከፍ 69,450 ብር ንመጠናኸሪ ስራሕቶም ዝሕግዝ ድጋፍ ከም ዝተገበረ ሓቢሮም ትካል ን205 መናእሰይ ድማ ኣብ ሙያን ሕዌትን ስነ ልቦናን ዘድህበ ስልጠና ከም ዝተዋሃበ ጸብጻብ ርክብን ሓበሬታን ከተማ ሓውዜን ኣመልኪቱ ሕዚ ድማ ኩራት ተመልከትና ዕዳጋ ወርቅን ሸርፎ ወፃኢ ዝተፈላለዩ ሃገራትን ዝብልከት ሓበሬታ ብስእላዊ ከም ዝተመልኪትና ክምለስ ጸብጻት ቢዝነስ ንሰዓት ዝተዳለዉ ነዞም ክትከታተልዎም ጽናሕኩም መስሉ ነይሮም ኩራት ተመልከትና ሕዚ ድማ ናብ ሰሎሞን ክመልሰኩም